ኩነታት ገጠራት ኤርትራ። መታሕት፣ ጥሜት፣ ሕርቃንን ስግኣት ብዛዕባ መጻኢ ዕድልን ኣብ ከተማታት ኤርትራ ዝተወሰነ ኣይነበረን። ዝኸፍአ ኩነታት ኣብ ገጠራት እዩ ዝነበረ። ጣልያን ብዘይካ ነቶም ዝተቓወምዎን ረብሕኡ ዘየገልገሉን ንዝበዝሑ ካልኦት ልምዳውያን መሳፍንትን ሹማምንትን ኣብ ቦታ ኣቦታቶም ኮይኖም ንኸገልግሉ ሽመቶም ኣጽዲቑሎም ከም ዝነበረ ተገሊጹ ኣሎ። እንግሊዝ እውን ነዚ መሰረታዊ ለውጢ ስለ ዘይገበረሉ፣ ኣብ ኩነታት ገጠራት ዝተመሓየሸ ዝኾነ ነገር ኣይተራእየን። ብቐዳምነት፣ ኣብ ሳሕልን ምዕራባዊ ቆላታትን ካብ ዘመን ጣልያን ዝነቐለ ገና ኸኣ ፍታሕ ዘይረኸበ ምልዕዓል ተወፋሮ ወይ ትግረ ኣንጻር ሽማግለ ይቕጽል ነበረ። ጣልያን ነቲ ትግረ ክኸፍልዎ ዝነበሮም ዓቐን ዘይነበሮ ግብሪ በብቑሩብ ነክይዎ እኳ እንተነበረ፣ ብኻልእ ሸነኽ ግን ነቲ ቀይዲ ከም ዝቕጽል ገይርዎ ነይሩ እዩ። ልክዕ ኣብ 1920ታት ትግረ ቤት ኣልመዳ ኣንጻር ንቤት ኣስገደ ዝኸፍልዎ ዝነበሩ ግብሪ ምስ ተንስኡ፣ ጋስፓራኒ ዝተባህለ ገዛኢ ኤርትራ ገለ ለውጥታት ገይሩሎም ነበረ። እዚ ግን ካብ ነፍሲ ወከፍ 24 ኣሓ ሓንቲ ትሕለብ ላም፣ ኣብ ነፍሲ ወከፍ ዒድ ሓጅ ሓንቲ ጤል፣ ኣብ ነፍሲ ወከፍ ጉዕዞ ሓደ ገመል ንኽኸፍሉ ዝእዝዝ ስለ ዝነበረ ኣይተቐበልዎን። ተቓውሞኦም ቀጺሎም፣ ዓይነት ግብሪ ቅድም ብገንዘብ ክኽፈል፣ ድሕሪ ናይ ዓመታት ቃልሲ ከኣ ፈጺሙ ከም ዝተርፍ እኳ እንተገበረ፣ ካብ ነፍሲ ወከፍ ብትግረ ዝተሸጠት እንስሳ ክፍሊት ናይ ምልዓል ስልጣን ስለ ዘይተረፈ፣ ኣብ ልዕሊኡ እውን ኣብ መርዓ፣ ቀብሪ፣ ተዝካር፣ በዓላት፣ ምሕፋስ ምህርቲ ወዘተ ንጎይቶት ዝወሃብ ክፍሊት ስለ ዝቐጸለ፣ ኣብ ህይወት ናይቶም ትግረ ዝመጸ ርኡይ ለውጢ ኣይነበረን። እንግሊዝ ናብ ኤርትራ ምስ ኣተወ፣ እቲ ኩነታት ከፊኡ እምበር ኣይተቓለለን። ብሰንኪ ኲናት፣ መታሕት እውን ከምቲ ናይ ከበሳ ደኣ ኣይኹን እምበር፣ ዝበዝሕ እቲ ህዝቢ ሰበኽ ሳግም ስለ ዝነበረ እሞ፣ ክንድቲ ምትእስሳር ምስ መግዛእታዊ ቁጠባ ስለ ዘይነበሮ፣ በቲ ቁጠባዊ ቅልውላው ብኣሉታ ተጸልወ። ካብኡ ንላዕሊ ግን፣ ጣልያን ነቲ ጽሉእ ስርዓት መሳፍንቲ ንኽቕበል ገዲድዎ ስለ ዝነበረ፣ ምስ ከደሉ፣ ተስፋ ናይ ሓርነቱ ዝያዳ ንኽንቀሳቐስ ደፋፍኦ። ቀንዲ ጸላእቱን ጨቆንቱን መሳፍንቲ ቤት ኣስገደ፣ መንሳዕን ቤን ዓምርን ነበሩ። ኣብ ምጅማር ኣርብዓታት፣ ምዕራባዊ ሸነኻት ባርካ ብሓደ ኣብ መንጎ ቀቢላታት ቤን ዓምርን ሃደንደዋን ወይ ሕዳርብን ዝካየድ ዝነበረ ብረታዊ ምትህርራምን ምዝምማትን ተራቢሹ ስለ ዝነበረ፣ ሕቶ ተወፋሮ ንግዜኡ ተወገነ። ከምቲ ዝበሃል፣ እቲ ውግእ ብስርቂ ሓንቲ ናይ ቤን ዓምር ገመል እዩ ተጀሚሩ። ሕነ ናይዚ ንምፍዳይ፣ ይብል ትረቫስኪስ፣ ብዓሊ ሙንጣዝ ዝምርሑ ጭፍራ ቤን ዓምር ከብቲ ሃደንዳዋ ምስ ዘመቱ፣ ኲናት ን3 ዓመት መመላእታ ቀጸለ። ብዛዕባ ኣጀማምራ እቲ ኲናት ካልእ ሓበሬታታት እውን ኣሎ። ምዝምማት ቤን ዓምርን ሃደንደዋን ሓድሽ ነገር ኣይምኾነን። ግን ቀቅድሚ እቲ ውግእ በብውልቂ ሓደ ሓደ ምቅትታል ስለ ዝነበረ፣ ምፍጣጥን ተነቃፊ ሃዋህውን ነጊሱ ነይሩ እዩ። ብ1941 እንግሊዝ ድሕሪ ምእታዉ፣ ሰይድ ሙስጦፋ ኣልኣሚን ደግለል ናይ ቤን ዓምር ሞቱ እሞ፣ ኣጓብዝ ሃደንደዋ ቀብሪ ንዝወዓላ ኣንስቲ ቤን ዓምር ከቲሮም ኣጋፍዕወን። እዚ ድማ ንዓሊ ሙንጣዝን መሓመድ ዝተባህለ ካልኣዩን ካልኦትን ከብቲ ሃደንደዋ ንኽዘምቱ ደፋፍኦም። ሃደንደዋ ሕነ እዚ ሰብ ምስ ቀተሉ ከኣ እዩ ኲናት ዝተባርዐ ይብሉ ደቂ እቲ ከባቢ። ብዝኾነ፣ እንግሊዝ ነቲ ኲናት ቀልጢፉ ደው ከብሎ ስለ ዘይከኣለ፣ ብዙሕ ህይወትን ንብረትን ጠፍአ። ኣብ መወዳእትኡ ሰዓብቲ ዓሊ ሙንጣዝ ስለ ዝበዝሑን ብረትን ጠያይትን እውን ስለ ዝረኸቡን ሃደንደዋ ተሃስዩ። እቲ ኲናት ንናራን ኩናማን እውን ዝለከመ፣ ሰፊሕን ኣዕናውን ብመሰረቱ ከኣ ቀቢላውን እዩ እምበር፣ ካብ ቃልሲ ተወፋሮ ብሓፈሻ ዝረሓቐን ዝተነጸለን ኣይመስልን። ጸኒሑ፣ ናብታ ናይ ኣርባዕተ ሓያላን መንግስታት መርማሪት ኮሚሽን ብስም ኣራቢጣ ኣልእስላምያ ዝቐረበ መዘክር፣ ንዓሊ ሙንጣዝ ምስ ብጾቱ ኢድሪስ ዓሊ በኺትን ዓሊ በኺት ዑመርን ከም ሸፋቱ ናይ ናብታብ ይቖጽሮምን ብደም ህዝቢ ሃደንዳዋን ትግረን ይኸሶምን። ንኽቕጽዑ፣ ጋር ክኸፍሉ፣ ዝተዘምታ ከብቲ ንኽመልሱ፣ ኣብ ልዕሊ ምምሕጻን፣ ዕዳታቶም ብትግረ ንኸይክፈል እውን የማሕጽን። ቃልሲ ኣራቢጣ ከም ሓቂ እንተተወሲዱ፣ እቲ ቃልሲ ክሳብ ክንደይ ተባሊሑ ከም ዝነበረ እዩ ዘርኢ። ምስቲ ዝነበረ ቀቢላዊ ጽልእን ምዝምማትን ግን፣ ምናልባት መበገሲ እቲ ኲናት ጭቆናን ኣብሳብ ኣብ ልዕሊ ህዝብን ጎረባብትን ቀቢላታትን ጥራይ እዩ ነይሩ ኢልካ ምድምዳም የጸግም ይኸውን። ብዝኾነ፣ ኣብ መወዳእታ 1945 እቲ ውግእ ደው ምስ በለ፣ እዚ ኸኣ ድሕሪ ምትእትታው እንግሊዝን ድልዱል ሓይሊ ኣብ ፎርቶ ምስ ኣቐመጡን እዩ። ህዝቢ በኒ ዓምር ሃደንደዋ ብርክት ዝበለ ገንዘብን 700 ጠበናጁን ክኸፍሉ ተሰማምዑ። ብኣምሳያ ናይዚ፣ መንግስቲ 250 ኣጓብዞም ብምሕረት ካብ ሽፍትነት ንኽኣትዉ ተሰማምዐ። ናራን ኩናማን ኣብዚ ሓፈሻዊ ስምምዕ ምስ ኣተዉ፣ ኣብቲ ዞባ ሰላም ነገሰ። እቲ ተወጊኑ ዝጸንሐ ቃልሲ ትግረ ኣንጻር ሽማግለ ግን፣ ካብቲ ድሮ ተጓሃሂሩሉ ዝነበረ ሳሕል ናብ ባርካ ሰገረ። እቲ ቀንዲ ቃልሲ ትግረ ኣንጻር ሽማግለ እምበኣር፣ ኣብ ሳሕል እዩ ዝካየድ ዝነበረ። ኢጣልያ ኣብ ልዕሊ እቲ ንኽቕጽል ፈቒዳቶ ዝነበረት ክፍሊት፣ ብስማ ግብሪ መንግስቲ ንኽእክቡን ከም ፈራዶን ምስሌነታትን ኣብ ልዕሊ እቲ ህዝቢ ንኽቕመጡን ንሽማግለ ምሉእ ስልጣን ሂባቶም ስለ ዝነበረት፣ ሓላፍነቶም ምሉእን ዝተኣማመኑሉን እዩ ነይሩ። ሓደ ትግረ ኣብ ቅድሚ ሽማግልኡ ክገብሮ ዘይክእል ብዙሕ ነገራት ነበረ። ማዕሪኡ ክዛረብ፣ ክምጉት ዘይሕሰብ ነበረ። ካብቲ ዝኸፍሎ ዝነበረ ዝኸፍአ ኸኣ፣ እቲ ብልምዲ ንኸወፍዮ ዝግደድ ዝነበረ ጉልበታዊ ዕዮ እዩ። ይሓልበሉ፣ ዕንጸይቲ ይወፍረሉ፣ ማይ ይወርደሉ፣ ኣግማሉ ንዝኾነ ምጉዓዝ የወፍየሉን ካልእን ነበረ። ትግረ ናተይ ክብሎ ዝኽእል ግዜ ውሑድ ስለ ዝነበረ፣ ውልቃዊ ናጽነት ኣይነበሮን። ብ1941 እቲ ሕቶ ብሓድሽ ናህሪ ተላዕለ። ተወፋሮ ዓዲ ተኽለየስ ንኹሉ ግብርን ቀረጽን ምኽፋል ኣብ ልዕሊ ምእባይ፣ ምሉእ ናጽነት ንኽወሃቦም ምስ ጠለቡ እዩ ኸኣ ከም ብሓድሽ ዝተላብዐ። እንግሊዝ ምስ ትግረ ደናገጸ እኳ እንተበለ፣ ለውጢ ካብ ምግባር ተቖጠበ። ትሕዞይ ግዝያዊ እዩ እሞ፣ መሰረታዊ ለውጥታት ንምግባር ኣየፍቅደለይን እዩ ዝብል ምኽንያት ሂቡ ድማ፣ ሽማግለ ፖለቲካዊ ስልጣኖም ክዕቅቡ ፈቐደሎም። ዝፈርዱ፣ ብስሙ ግብሪ ዘልዕሉ፣ ዘመሓድሩ፣ ሕጂ እውን ሽማግለ ኮኑ። ግን ከኣ ትግረ ብድልየቶም እንተዘይኮይኑ፣ ተገዲዶም ዝኾነ ግብሪ ወይ ቀረጽ ንሽማግለ ከይከፍሉ እንግሊዝ ኣዘዘ። ፖለቲካውን ሕጋዊ ስልጣን ንሽማግለ ሂቡ፣ ኣከብቲ ግብሪ መንግስቲ ንዕኦም ሸይሙ፣ ንልምዳዊ ሓይሎምን ጽልዎኦምን ፈጺሙ ከይተንከፈ፣ ንትግረ እንተደሊኹም ክፈልዎም እንተዘየሎ እበዩ ክብል ቅኑዕ ኣይነበረን። 300 ዓመት ዝጸንሐ፣ ካብ ውሉድ ናብ ውሉድ ዝሓለፈ ብምሒር ምድግጋም ናብ ባህልን እምነትን ዝተቐየረ ኣገባብ፣ ብኸምዚ ዝበለ ሰንኮፍ ሕጊ ወይ ትእዛዝ ክፈርስ ዝኽእል ኣይነበረን። ብ1943 ነዚ ናይ ምፍጣጥ ኩነታት እዚ ናብ ደረጃ ጎነጻዊ ምልዕዓል ዘደየበት ሓንቲ ፍጻሜ ኣጓነፈት። ሕመድ ሽንጡብ ዝተባህለ ካብ ቀቢላ ርግባት ጸሊም ደንገል ኣብ ዝተባህለ ቦታ ካብ ወላዲኡ ዝጸንሓቶ መሬት እናሓረሰ እንከሎ፣ መተለሚት ኣይሃብካን ኢሉ ጎይትኡ ካብ ዓዲ ኑረዲን በታስገደ መሬት ንኽለቅቕ ኣዘዞ። ሽንጡብ ካብ ዘልምዖን ዘጽረዮን መሬት ከም ዘይለቅቕን ንዕኡ ከም ዘይፈልጦን ምስ ነገሮ፣ እቲ ሽማግለ ሰብኡት እንተኾንኩም ጽባሕ ሕረሱ ኢልዎ ኸደ። ኣፈ ታሪኽ ናይቲ ከባቢ ሕጂ ከም ዝገልጾ፣ ንጽባሒቱ ጎረባብቲ ዓዲ ሽንጡብ፣ ማለት ካብ ርግባት፣ ኣልመዳ፣ ደብዓት፣ ኣግልምባ ዝተዋጽኡ ሓረስቶት ኣብዑሮም ጸሚዶም እናሓረሱ እንከለዉ፣ እቲ ጎይታ ሴፍን ካራሩን ብዝሓዙ ካልኦት ሽማግለ ተሰንዩ ነቶም ኣብዑር ክብትኖም ፈተነ። ሓሚሙ ዝነበረ ሕመድ ሽንጡብ ወፈራ ክርኢ እንተተመለሰ ዕግርግር ጸንሖ። እምኒ ደርቢ ኸኣ ነቲ ጎይታ እግሩ ሰበሮ። እቶም ዝተረፉ ሽማግለ እውን ሴፍን ካራን ተሓድጉ። ነቲ ህሩም ተሰኪሞም ናብ ምምሕዳር እኳ እንተረከብዎ፣ ነዊሕ ከይጸንሐ ስለ ዝሞተ ሕመድ ሽንጡብ ተኣስረ። መንግስቲ እንግሊዝ ሕመድ ሽንጡብ ጋር ነፍሲ ንኽኸፍል ወሰነ። ሽንጡብ ኣብ መጀመርታ እኳ እንተኣበየ፣ ብዓዱ ምስ ተለመነ ተቐበሎ። ግን ኣብ ልዕሊ ጋር ናይ 3 ዓመት ማእሰርቲ ስለ ዝተበየነሉ፣ ንእስራት ዓዲ ዃላ ተወስደ። እቲ ቀንዲ ባእሲ ግን ኣብ ምኽፋልን ዘይምኽፋልን ጋር ነፍሲ ወይ እውን ኣብ ማእሰርቲ ሕመድ ሽንጡ ብዘይኮነ፣ ኣብ ዓቐን ናይቲ ጋር ነፍሲ ነበረ። ብልምዲ ቤት ኣስገደ፣ ህይወት ትግረ ማዕረ ህይወት ሽማግለ ይረአ ስለ ዘይነበረ፣ ጋር ናይቲ ዝሞተ ሽማግለ ዕጽፊ ጋር ናይ ዝኾነ ትግረ፣ ማለት ብ100 ገመል ወይ ብዋግአን ንኽኽፈል ተጠልበ። እዚ ጠለብ ናይ ከንቲባይ ሓባብ ናይ ቤት ኣስገደ ኸኣ ብኻልኦት መሳፍንቲ፣ ማለት ብደግለል ቤን ዓምር፣ ሹም ማርያ ጸላም፣ ሹም ማርያ ቀያሕን ናይብ ናይ ሰምሃርን ከይተረፈ ተደገፈ። እቲ ጉዳይ ነዊሕ ግዜ ዝወሰደ እዩ ነይሩ። ሼኽ ኢብራሂም ስልጣን ባዕሎም ካብ ርግባት ኣብቲ ነገር ኣትዮም ጋር ነፍሲ ንኹሉ ማዕረ እንተዘይኮይኑ ሽንጡብ ንኸይከፍል ሓገዙን ጎስጓስ ኣካየዱን። እንግሊዝ ኣብ ልዕሊ ሕመድ ሽንጡብ ክገብሮ ዝሃቀነ ጸቕጢ ስለ ዘይተዓወተ፣ ንናይ ማእሰርቲ ግዜኡ ኣናውሖ። ብኣንጻር እዚ፣ ዳርጋ ኩሉ ትግረ ተባሂሉ ዝጽዋዕ ዜጋ ምስ ሕመድ ሽንጡብ ደው ኢሉ፣ መገሰን መተለሚትን ንኸይከፍል ተሰማምዐ። ከምዚ ኢሉ፣ እቲ ኣንጻር ቤት ኣስገደ ጥራይ ቀኒዑ ዝነበረ ቃልሲ፣ ናብ ካልኦት ግዝኣታት ሽማግለን ካልኦት ሹማምንትን ኣስፋሕፍሐ እሞ፣ እቲ ጉዳይ ናብ ተሪር ተቓውሞን ምልዕዓል ኣንጻር ኩሎም ሽማግለን ማዕበለ። ከበሳ ኤርትራ። ዳርጋ ብምሉኡ ህዝቢ ከበሳ ሓረስታይ እዩ ነይሩ። ምንጪ እቶቱን ውሕስነቱ ህይወቱን ስለ ዝኾነት ከኣ፣ ትዕበ ትንኣስ ከም ንመሬቱ ንርስቱ ገይሩ ዝዋግኣላን ዝስውኣላን ነገር ኣይነበረትን። ጣልያን ነቲ ዘዝለምዐን ስፍሕ ዝበለን መሬት ከበሳ፣ መሬት ዶሚናለ እናበለ ዜጋታቱ ከስፍረሉ ዝኸኣለ፣ ተቓውሞ ብምድቋስ፣ ብምቕታልን ናብ ናኹራ ብምሕያርን እዩ። ብኸምዚ ዝጠፍኡ ዜጋታት ኣዝዮም ብዙሓት ነበሩ። መሬት ከበሳ ጸቢቡ፣ ህዝቢ ክመናጠለሉን ነንሕድሕዱ ክደፋፍኣሉን ካብ ዝጅምር ሓያሎ ግዜ ሓሊፉ ነይሩ እዩ። መንግስቲ ኢጣልያ ኣብ ገለ ክፍልታት መሬት ብምድያስ፣ ነቶም ካብ ዘድልዮም ንላዕሊ ገቢቶሞ ዝነበሩ ደቀባት ነክያትሎም እኳ እንተነበረት፣ ዕላማኣ ትርፊ መሬት ንርእሳ ንምውሳድ ስለ ዝነበረን፣ ንመሳፍንትን ሹማምንትን ቤት ክህነትን ዝያዳ መሬት ዘትሕዞም ሓለፋታት ትገድፈሎም ስለ ዝነበረትን፣ እቲ ህዝቢ ካብ ምድያስ መሬት ዝኸሰቦ ነገር ኣይነበረን። ቁጽሪ ህዝቢ እናወሰኸ ምስ ከደ፣ እቲ ብዋሬዳ ዝከፋፈል መሬት እናነኣሰን እናተቖራረጸን፣ ህዝቢ ክዕንገል ወይ ክነባበር ናብ ዘይክእለሉ ደረጃ እናበጽሐን ይኸይድ ነይሩ። እቲ ዘይተደየሰ ክፋላት እውን፣ ንኣብነት፣ ዝበዝሐ ክፋላት ሰራየ፣ ከምኡ ነቲ ካብኡ ዝመነባብርኡ ህዝቢ ይጸቦ፣ ብፍግረ መሬት ይቦሕጎግ፣ ይኣርግ እምበር ይሕደስ ወይ ይለምዕ ኣይነበረን። ኢጣልያ ካብ ገጠራት ንሽቕለት ይኹን ንውትህድርና ብዙሕ ህዝቢ ምስ ከተበት፣ ኣብ ልዕሊ መሬት ዝነበረ ጸቕጢ ቁሩብ ፍኹስ በለ። ካብ ጥንቲ፣ እቶም ርስተኛታት ካብ ደገ መጺኦም ንዝሰፍሩ፣ ማለት ማእከላይ ዓሌት ኢሎም ንዝጽውዕዎም ዜጋታት የንብሩ ስለ ዝነበሩ ግን፣ እዚኣቶም እናተፋረዩ ምስ ከዱ እቲ ጽበት ክጋደድ ግድን ኮነ። ኣብ ልዕሊ እዚ፣ ኣስላም፣ ክርስትያን፣ ሳሆ፣ ትግርኛ፣ ወዘተ ጎኒ ንጎኒ ዝነብሩሉ ቦታታት እውን ነይሩ። ኣብ ታሪኽ እኳ ሓሓሊፍካ ምስሕሓብን ምርጻምን ይረአ እንተነበረ፣ እቲ ዝበዝሐ ግዜስ ኩሉ ሃይማኖቱን መሞይኡን ሒዙ፣ ሕግታትን ባህልታትን ሓድሕዱ ኣኽቢሩ፣ ነንሕድሕዱ እናተጠቓቐመ ብሰላም ዝነብር ዝነበረ ህዝቢ እዩ። ኢጣልያ ምስ ተሳዕረት ግን፣ እቲ ሃዋህው ተቐየረ። ኣሽሓት ደቂ ከበሳ ሽቕለት ሰኣኑ። ብዙሓት፣ መብዛሕትኦም ርስተኛታት ክርስትያን ከኣ ናብ ዓዶምን መሬቶምን ተመልሱ። ሃንደበት መሬት ከበሳ ጸበበ። ብኣማኢት ኣሽሓት ዝቑጸር ህዝቢ ኣብ ካብ 175,000 ሄክታር ዘይገፍሕ መሬት ተጨቓጨቐ። ደሞዝ ኢጣልያ ተቋሪጹ፣ እቲ ካብ ከተማ ናብ ገጠር ዝውሕዝ ዝነበረ ገንዘብ ስለ ዝተረፈ፣ ኮይና ተሪፋ ናብራ ካብ መሬት እያ ነይራ። እሞ ኸኣ ምስቲ ኩሉ ክብሪ ናይ ኩሉ ነገራት ኣብ ዕዳጋ፣ ኣብ እዋን ሽግር ዝፍጠር ፍቕርን ስኒትን ኣዝዩ ድልዱል እዩ። ኣብ መታሕት ንጹር ቃልሲ ትግረ ሰሚሩ ነይሩ እዩ። ኣብ ከበሳ ግን ከምኡ ኣይነበረን። እቲ ህዝቢ ከም ቀደሙ መኻፍልቲ ሽግር ክኸውን ኣይከኣለን። ጥሜት ምስ ኣንጸላለዎ፣ ርስተኛ ንመሬቱ ክምጉት፣ ንማእከላይ ዓሌት ከውጽእ ፈተነ። ዝበዝሕ ማእከላይ ዓሌት ግን ሰሪቱ ወይ ወዲ ኣርብዓ ኮይኑ፣ ብሕግታት እንዳባ መሰሉ ኣረጋጊጹ ነይሩ እዩ። ብንግድን ኢደ ጥበብን ዓቢ እጃም ዝነበሮም ጀበርቲ ብገንዘቦምን ጥበቦምን ተጸልኡ። ኣብ በቦትኡ ኸኣ ሳሆን ክርስትያንን ብዶብን ሕዛእትን ክፋጠጡን ክተሓናፈጡን ጀመሩ። ምስቲ ኣብ ልዕሊ ባዕዲ ዝተላዕለ ጽልኢ ክወዳደር እንከሎ ግን፣ እዚ ናይ ሕድሕድ ግርጭት ክንድቲ ዘስግእ ኣይነበረን። ጽበት መሬት ጭንቀት ክፈጥር እንከሎ፣ ውሑዳት ጠላይን ማዕረ 28,000 ሄክታር ዝኸውን ዝለምዐ መሬት ሒዞም፣ ከም ቀደሞም ዕሙር ሕርሻ የካይዱ ነበሩ። እዚ ከይኣክል፣ እንግሊዝ ንተቐማጦ ኣውሮጳውያን፣ ማለት ንኢጣልያውያን፣ ብሪጣንያውያን፣ ኣሜሪካውያን፣ ፍረታት ኣሕምልትን ይውሕዶም ኣሎ ብምባል፣ ሓደ 4,000 ሄክታር ዝኸውን ተወሳኺ ስቡሕ መሬት ካብ ህዝቢ ከበሳ ኣሕዲጉ ንጠልያን ሃቦም። ትረቫስኪስ ብዛዕባ እዚ ክዛረብ እንከሎ፣ እንግሊዝ ብዛዕባ ሕግታት ትሕዝቶ መሬት ኤርትራ ስለ ዘይፈለጠ፣ ዘማኽሮ ስለ ዝሰኣነ እምበር፣ ደይመደይ ኢሉ ርስቲ ህዝቢ ንምሕዳግ ከም ዘይነበረ ይሕብር። እዚ ግን ሓቂ ዘለዎ ኣይኮነን። ዓዲ ማይ ዝሰትየሉን ሳዕሪ ዘብልዓሉን ሸኻታት ክምዝዕ እንከሎ፣ ንኣውያት ህዝቢ ጸማም እዝኒ ብምሃብ እዩ ነይሩ። በዚ ምኽንያት እዚ፣ ህዝቢ ተስፋ ክቖርጽ፣ ኣብ እንግሊዝ ዝነበሮ እምነት ፍጹም ከጥፍእ፣ ንጠላይን ኣመሓደርቲ ይኹኑ ሰብ ፖንቾስተነ ብዓይኒ ክቱር ጽልእን ቅርሕንትን ክርኢ ግድነት ኮነ። ነዚ ስምዒት እዚ ኣንፈት ኣትሒዙ፣ ጠንቂ ሽግሩ እንታይ ከም ዝነበረ ኣረዲኡ፣ ቅኑዕ ናይ ቃልሲ ኣንፈት ዘትሕዞ መራሒ ግን ኣይተረኽበን። እቲ ክመርሕ ዝኽእል ዝነበረ ናይ ከተማ ምሁር ንባዕሉ ብቁጠባዊ ጸገምን ስእነትን ሽቕለትን ስለ ዝተሸገረ፣ ነዚ ሃጓፍ እዚ ከማልእ ኣይከኣለን። ኣብዚ እውን ካብ ህዝቢ መታሕት ይፍለ። ጸኒሕና ከም እንሪኦ፣ ቃልሲ ትግረ ተወዓዊዑ ኣብ ሓደ መድረኽ ምስ በጽሐ፣ ብሸኽ ኢብራሂም ሱልጣን ዝምርሑ ተሰማዕትን ገለ ትምህርትን ዝነበሮም መራሕቲ ቀቢላታት ነቲ ቃልሲ ኣንፈት ኣትሒዞሞ እዮም። ኣብ ከበሳ ግን ከምኡ ዝመሰለ ጥርኑፍ ቃልሲ ወይ ጠርናፊ መራሒ ኣይተቐልቀለን። እቲ ህዝቢ ከም ቀደሙ ብጭቃታቱን ምስሌነታቱን ይግዛእ እምበር፣ ምስቲ ማእከላይ መንግስቲ ቀጥታዊ ርክብ ኣይነበሮን። ዝበዝሕ ክርስትያን፣ ዝበዝሕ ትግርኛ ይንበር እምበር፣ በብኣውራጅኡን እንድኡን በብሕጉን ስርዓቱን ዝኸይድ ህዝቢ እዩ ነይሩ። ጣልያን ዶባት መስፍንነትን ጉልትን ኣፍሪሱ ኣብ ትሕቲ ሓደ ምምሕዳር የእትዎ እምበር፣ ጽልኡ ወይ ተቃውሞኡ ንግፍዕታት ጣልያንን እንግሊዝን ካብ ኣብ ከባቢኡ ሓሊፉ ብደረጃ ሃገር ክትርጎመሉ ዘኽእል ደረጃ ንቕሓት ገና ኣይደለበን። በዚ ምኽንያት እዚ፣ ሓሓሊፉ ንተቃውሞኡ ብጎነጽ ገለጾ። ብ1942 ብከንቲባ ተስፋማርያም ዝውነን እሞ ኢጣልያውያን ዝካረይዎ ዝነበሩ ናይ ፍረታት ጀርዲን ፍጹም ዓነወ። ብ1944 ከኣ ጭፍራ ናይ ዝዓጠቑ ሰባት ንኽልተ ጠላይን ቀቲሎም ሕርሻኦም ኣባላሸውሎም። ኣብ ዝኾነ ዝኸድዎ ቦታ ኢጣልያውያን ዕንጸይቲ ክቖርጹ፣ ፈሓም ከፍሕሙ፣ እምኒ ክጸርቡ ወይ ማዕድናት ክድህስሱ ኣብ ዘይክእሉሉ ኩነታት በጽሑ። ኣብ ኩሉ ተቓውሞ ኣጓነፎም። ካብ ኲናት ዝተረፈ ተሓቢኡ ዝነበረ ብረት እናወጸ ከበሳ ናብ ቦታ ሽፍትነት ተቐየረት። ሕግን ስርዓትን እናጠፍአ ኸደ። ካብዚ ዝገደደ ጽበት መሬት ንምፍዃስ ብዙሓት ደቂ ከበሳ ከስፋሕፍሑ ጀመሩ። ከምኦም ሓረስቶትን ክርስትያንን ንዝሓዝዎ መሬት ገዲፎም ከኣ ቆላታት ገጾም ክዝርግሑ ጀመሩ። መብዛሕትኡ እዚ ብምብራቕ ብሳሆ፣ ብምዕራብ ከኣ ብቤን ዓምርን ኩናማን ዝተታሕዘ ወይ ምስኦም ዝደፋፋእ ስለ ዝነበረ፣ እዚ ምስፍሕፋሕ እዚ ነቲ ኣቐዲሙ ዝተጠቕሰ ምፍጣጥ ዘስዕብ ኮነ። እንግሊዝ መሬት ጸቢብዎ ኣብ ሞት ንዘሎ ህዝቢ ፍጹም ቅሊሕ ከይበለ፣ ጠለብ ፍረታትን ኣሕምልትን ኣውሮጳውያን ከማልእ ምብጋሱ ብዘይ ምኽንያት ኣይነበረን። ትረቫስኪስ፣ ዘሕዝን እዩ ከምኡ ምዃኑ ይበል እምበር፣ ብዘይ ፍላጥን ብዘይ ተንኮልን ዝተገብረስ ኣይመስልን። ካብ ህውከት መኽሰብ ዝረክብ ኣሎ። ንህዝቢ ከበሳ፣ ስለዚ ንክርስትያን ብጽበት መሬት ኣጫኒቑ፣ ምስ ጎረባብቶም ኣስላም ንኽበኣሱ ደፋፊኡ እዩ ምባል ብዘይገበሮ ምውንጃል ኣይከውንን እዩ። ምኽንያቱ ብዙሕ ግዜ ዝደጋገማ ጉዳይ እያ። ዝኾነ ኮይኑ፣ ኣብተን ቀዳሞት ዓመታት መግዛእቲ እንግሊዝ፣ ኩነታት ከበሳ ከም ኣብ ዝኾነ ግዜ ዝፍንጀር ነታጉ ነበረ።